ሰላም፣ ከመይ ኣምሲኹም ዝኸበርኩምን ዝኸበርክንን ኣባላት ተኸታታልቲ ፊልም ማጨሎ? ንሕና ኣባላት ማጨሎ እዚ ዝሓለፈ 3 ዓመታት ጎኒ ጎኒ ፊልምና ብጽፈት ንምዕያይ ብሓባር ዝተጓዓዝናዮ፣ ኣብ ኣዝዩ ብዙሕ ናይ ዑደትን ስራሕን መገሻታትን፣ ከምኡ እውን ናይ ሓጎስን ፍስሃን ኣጋጣሚታት ተኣኪብና ኢና። ናይ ሎሚ መእከቢና ግን ፍልይ ዝበለ እዩ። ገጻት ዓለም ብዙሕ ስለ ዝኾነ፣ ካብቲ ናይቲ ሰሓቕን ምዝንጋዕን ዝተፈለየ ርክብና ይኸውን። እኳ ደኣ ብኣንጻሩ፣ ምሳና ሓቢሩ ዝሰርሕን ዝሕጎስን ዝዘልልን ዝነበረ ሓደ ካብቶም የዒንቲ ናይዚ ጉጅለ ዝኾነ ስነ ጥበበኛ ብናይ ሓበን ዝኽሪ ብምፍናው ኢና ተራኺብና ዘለና። ዝኽሪ ናይዚ እነፍቅሮ፣ እነድንቖ፣ እንፈትዎ ናይ ልቢ ሓውና፣ ናይ ስራሕ ብጻይና፣ ህቡብን ገዲም ስነ ጥበበኛ ስዉእ ስዒድ ኣንዋር። ስለዚ ኩላትና ወትሩ ኣብ ልብና ኣለኻ እንዳበልና፣ ኩሉ ዝፈለምካዮ ዝወጠንካዮ ስራሕ ክንፍጽም ኢና። ንትንሳኤን ዕቤትን ስነ ጥበብ ሃገርና ብምሉእ ዓቕምና ክንሰርሕ ኢና እናበልና፣ ዘለና ዝኽርን ጦብላሕታታትን ክንገልጽ እንሆ ኣብዚ ተራኺብና ኣለና። የቐንየለይ። ሓራይ በሉ፣ ከምዚ ሊድያ ሓፍትና ዝበለቶ፣ ገጻት ዓለም በበይኑ ስለ ዝኾነ፣ እንሆ ድማ ትማልን ሎምን ተፈላልዩ። ሰሓቕ ዘቐድም መኻፍቲ ኣፍ ስዒድ ድምጺ ኣጥፊኡ። ጎዩ ዘይርብር ኣብራኽ ፈጺሙ ተዓጺፉ። ኩሉ እቲ ዕዉት ንጥፈታት ኣብቂዑ ይኣኽለኒ ኢሉ ኣሎ። ስለዚ ንሕናኸ ንጉያኻ ክንቅጽሎ ኢና፣ ንሕልምታትካ ክነተግብሮ ኢና እንዳበልና፣ ንስዉእ ብጻይና ስነ ጥበበኛ ስዒድ ኣንዋር ንምዝካር መደብና ብዝኽረ ሰማእታት ክንጅምሮ ስለ ዝኾንና፣ ኩላህና ኸዓ ሓፍ ንበል። ሕራይ። ቀጺልና እምበኣር ብስነ ጥበባዊ ኤርምያስ ኣብርሃም ነዚ ናይ ዝኽሪ ምሸት ዝተዳለወት ግጥሚ ስለ ዘላ ከቕርበልና መድረኽ ንዕድም። ኮኾብ ኣይኮነን። ሸኽ እቲ ኣድሃ ስዒድወ ዓላ። ስቱኽ ምስ በለ ከም ዋዛ ምሉቕ ተበለ ከይተዳለና። ኮኾብ ወዲቑ ጸልሚቱና፣ ጸሓይ እምበር ዓሪባትና ተባሂሉ ኣብቲ ንስዒድ ምዝካሩ። ኣይንጋገ ኣቱም ሰባት፣ ኣይነፍኩሶ እባ ንዑ ኣይንስሓት። ከም ጸሓይ ከም ወርሒ መዓስ ነይሩ? ኮኾብ እኮ ኣይኮነን። ኮኾብ ዘይኮነ ንሱ። ከምዘን ወቕቲ ሓልየን ዝቕልቀላ፣ ንኽጋሃዳ ኣብ ደበና ዝውከላ፣ ከምዘን ውልዕ ኢለን ከይተጸግባ ዝኽወላ ኣይነበረን። ኣይነበረን እወ ሸኽና። ስዒድ ብርሃን እዩ ባዕሉ፣ ብርሃን ዝደጓሒ፣ ልግሲ ብቐንዱ ኣፍቃሪ፣ ጸግዒ ከኣ እባ ዓቢ እምባ፣ ፈልፋሊ ዛራ ናይ ጥበብ ዒላ፣ ንጥበብ ዝጣበብ ዘይብሉ ልግሚ፣ ወየ ንዘይመልሶ ተፈሰሰ ግጥሚ። ስዒድ ገና ብርሃኑ ከይጸገብና፣ ብሙቓቱ ከይማሞቕና፣ ሸኸታ ኣድሃ ስዒድ እወ ተኣላ፣ ኣይንርስዖን ኣብ ከርሲ ልብና። ብርሃኑ ነባሪ'ዩ ኣብ ታሪኽ ጥበባትና። ዓወት ንሓፋሽ፣ ዘለኣለማዊ ዝኽሪ ንስውኣትና። ሕራይ እምበኣር፣ ቀጺሉ መድረኽ ደስመዓልና ደራሲ ማይጨሎ ደበሳይ ወልዱ ኣብዛ ደለኽዋ ክመጸኒ። ሕራይ፣ ከመይ ኣምሲኹም? ፈለማ ንስዒድን ንኹሎም ሰማእታት እዛ ሃገርን ዘለኣለማዊ ዕረፍቲ፣ ንስድራ ቤትን ንዓና መጓየይቱን ብጾቱን ከኣ ጽንዓት ይሃበና። ብዛዕባ ስዒድ ዘለኒ ጦብላሕታ ኣብቲ ታሪኽ ህይወቱ ተገሊጹ እዩ። ስዒድ ብፍሉይ ዝዝክሮን ዘድንቖን ግን ኣብ ጉዕዞ ናይ ማጨሎ እዩ። ማጨሎ ጎኒ ጎኒ እቲ ስነ-ጥበባዊ ስራሕ፣ ጎኒ ጎኒ እቲ መደብና ብጽፈት ንምስራሕ ለይትን መዓልትን እንጓየዮ ዝነበርና እዋን፣ ዝተፈላለየ ውዳበታት ስለ ዝነበረና፣ ዝተፈላለየ ዑደታት ስለ ዝነበረና፣ ነዚ ዑደታት እዚ ንምስላጥ ሓንቲ ኮሚቲ ኣቑምና። እዛ ኮሚቲ እዚኣ ኣብቲ መጀመርታ እዋን ንስዒድ ኣይረቋሕናዮን። ስዒድ ናይ ወኒ ስለ ዝኾነ፣ ስዒድ ብልቢ ንስራሕ ድሉው ሰብ ስለ ዝኾነ፣ ኣነ ዘይብሉ ኮሚቴ ኢልና ማለት እዩ። ኣብ ከምዚ ዓይነት ከኣ በዓል ድሌት ኢኻ ትደሊ። ዋእ፣ ስዒድ ዓርከይ፣ ሓቅኻ ኢኻ። ስለዚ ንስኻ እውን ኣባል እታ ኮሚቴ ኣለኻ ኢልና። ኣባል ጥራሕ ኣይኮንኩን፣ ኣቦ ወንበር ክኸውን ኣለኒ። ኣንታ ስራሕ እሞ ደሓን ደሓን፣ ኩልና ብማዕረ እንሰርሖ ስራሕ ስለ ዝኾነ እዛ ኮሚቴ ተወሃሂዳን ተመላሊኣን እያ ትሰርሕ ምስ በልናዮ፣ ብግብሪ ግን ኣቦ ወንበር ናይታ ኮሚቴ ነይሩ። ብግብሪ ጠርናፊ፣ ጎያዪ፣ ኣወሃሃዲ ናይ ኩሉ ዑደታትና፣ ናይ ኩሉ ንጥፈታትና ነይሩ። ሕጂ እንታይ እየ ክብል ደልየ፣ ንሕና ኣብቲ መጀመርታ እዋን እውን ኣብ ምርቋሕ ለካ ጌጋ ነይርና ማለት እዩ። ምኽንያቱ ኣብቲ ፈለማ እዋን ስለ ዝኾነ፣ ኣብ ስራሕ እምበር ኣብ ከምዚ ዓይነት መን ጎየልካ ኣጸቢቕካ ከየጽናዕና ስለ ዝነበርና፣ ናይ ብሓቂ እቲ ናይ ብሓቂ ሰብ ባዕሉ መጺኡ፣ ባዕሉ መጺኡ ኸኣ ኣርኢና ብግብሪ። ስለዚ ስዒድ ከይተላእኸ ዝለኣኽ፣ ባዕሉ ኣንቂዱ ዘድምዕ፣ ንፍቕሪ፣ ንስኒት፣ ንህይወት ናይቲ ጉጅለ ቀላሲ ዝነበረ ሰብ ምዃኑ ናተይ ፍሉይ ጦብላሕታ ኣለኒ። ንሓዋሩ ኸኣ ኣብ ልብናን ምሳናን እዩ። ንማጨሎ ፍሉይ ግርማ፣ ፍሉይ ሰብ እዩ ነይሩ። ስለዚ ማጨሎን ስዒድን ከይተነጻጸሉ እናተዘከሩ ዝነብሩ ስነ ጥበበኛን ስነ ጥበባዊ ፍርያትን እዮም። ዘለኣለማዊ ዝኽሪ ንሰማእታትና። ቀጺሉ ዘቕርበልና ዳይሬክተር ማጨሎ ተኣምራት ዮሃንስ ማሕታ። ማሕታ። ሕራይ፣ የቐንየለይ። ብኸምዚ ምዕሩግ ኣገባብ ንሓደ ስዉእካ ወትሩ ኣብ ልብና ክንደሎ መግለጺና ስለ ዝኾነ፣ ኣባላት ማጨሎ እዚ ውዳበ እዚ ኣብ ካልእ ስነ ጥበባዊ ውዳቤታት ዘየለ፣ ኣብ ሕማቕን ጽቡቕን መሳርሕቱ ብልዑል ተበግሶ ዝነጥፍ ኣባል ማጨሎ፣ ሕማቕ ኣጋጢሙ፣ ጽቡቕ ኣጋጢሙ ሓጎሱ ክገልጽ ከሎ፣ ሕማቕ ኣጋጢሙ ከኣ ጓሂኡ ክገልጽ ከሎ፣ ልባዊ ዝኾነ መግለጺኡ እዩ ዘቕርበልካ። እዚ ጉጅለ እዚ፣ ጉጅለ ማጨሎ፣ ንስዒድ ብልዑል ክብሪ ኣብ ኩሉ መዳይ ነጢፉ እዩ። እዚ ሰብ እዚ፣ እዚ ኣብዚ ተኣኪቡ ዘሎ በዓል ክብረት፣ በዓል ውዕለት፣ ከምዚ ጌርና ብምዕሩግ ኣገባብ ስውኣትና ክነፋኑ ከለና፣ ክንዝክር ከለና፣ ኣበይ ትረኽቦ? መስዋእተይሲ ቅድሚ እዞም ንኣሽቱ ወለዶ እዚኦም ሕጂ ተዝኾነለይ የብለካ እዩ። በርከ ከማዕርገካ ዝኽእል ሰብ እዩ። እዚ ውዳበ እዚ ከኣ ቀሊል ውዳበ ኣይኮነን። ኣብ ነዊሕ መስርሕ እናተሃንጸ ዝመጸ እዩ። ሕጂ ኸኣ ቀጻልነቱ ብውሑስ ኣገባብ ይኸይድ ኣሎ። ሓደ ካብቲ መርኣያና ከምዚ ሕማቕ እኳ ኣጋጢሙና ኣይፈልጥን፣ ግን ጀሚሩ ስለ ዘሎ ኩላህና ኸኣ በብመዓልትና ኸየድቲ ኢና። ኣሰሩ ሰዓብቲ ኢና። ነቲ ስነ ጥበባዊ ዕብየት ኣብ ምድራኽ ነናህና እጃም እነበርክት ዘለና ሰባት ኢና። እቲ በርክቶና ከኣኒ ካብ ናብ እናተወራረስና ብኸምዚ ኣገባብ ክንቅጽል ከለና፣ እቲ ሞሳ ናይ ሓደ ስነ ጥበባዊ መስዋእቲ በቲ ዝድለ መልክዑ ተመሓላልፍ ዘለኻ ኣይተመሓላልፍን መግለጺኻ እዩ። እወ፣ ስዒድ ብኩሉ መዳዩ ዘሐጉሰካ፣ ከምዚ ክገልጽዎ ዝጸንሑ ንጥፈታቱ ሕጂ ምዝርዛሩ ኣየድልን እዩ። ግን ሰባት ተገራጭዮም ክርኢ ከማን ኣይደልን ነይሩ። የረዳድእ፣ ይውድብ፣ ይቕልስ። ብኡ ንሱ ክህሉ ኩሉ ግዜ ንሱ ክህሉ ትደሊ። ብኩሉ ከኣ ኣውኪሩ ይፈልጥን። ሓንቲ እዛ ናይ ንባድመ ተጓዓዝናዮ ጉዕዞ ኣብኣ እዩ ደኺሙና። ደኺሙ ዘልሓጥ ኢሉ ተሪፉ። መደምደምትኡ ኸኣ ወዲቑ። ወዲቑ። ዝኾነ ኩሉ ግዜ ከኣኒ እቲ ጽዋርና እቲ ስነ ጥበብ እዩ። ነቲ ስነ ጥበብ ዓቲርናዮ ከኣ ናብቲ ዝድለ ጉዕዞ ከነብጽሖ ኢና። ንጓዓዝ ከኣ ኣለና። እቲ ይወድቕ፣ እቲ ኸኣ ነታ ስነ ጥበብ ኣልዒሉ ጉዕዝኡ ይቕጽል። ስለዚ ስዒድ ሓያል ስነ ጥበባዊ ኣብ ኣበርክትኡ፣ ጆሲ ኮይኑ ክቃለሰሉ ዝጸንሐ ባይታ ወይ ክርእዮ ዝጸንሐ ነቲ ልክዕታ ገጸ ባህሪ ሒዙ፣ that's why ከዓኒ ኣብ ህዝቢ ልዑል ድንጋጸ ፈጢሩ። በቲ ልክዕ ስራሕካ ኣዚኻ ናይ ስራሕ ሰብ እንተኾይንካ፣ ደምጽኣካ ዝገብር እንተኾይንካ፣ ኣብኡ ትጸቅጥ እንተኾይንካ፣ ፍረ ናቱ ትሪኦ ኢኻ። ብዙሓት ሓያላትን ንፉዓትን ተዋሳእቲ ኣለዉ። ሓደ ካብኦም እዩ ስዒድ። ልዑል ተበግሶ እዩ ናብዚ፣ እዚ ከቢድ ስንባደ ኣብ ዝኾነ ኣብ መኣዲ ስነ ጥበብ ዘሎ ሰብ ወይ ነቲ ስነ ጥበብ ሒዙ ዝጓዓዝ ሰብ ልዑል ምድንጋጽ ዝፈጠረሉ ስርሑ እዩ። ስራሕና ጥራሕ እዩ ክዓቢ ዘለዎ። ክብረትና እዩ ስራሕና። ትሕመቕ ትጸብቕ ኣብ ስራሕካ ንስኻ ሓያልን ንፉዕን ክትኸውን ከም ዘለካን ተካኢ ምዃንካ ፈሊጥካ ከዓኒ ብኣዝዩ ግዱስ መንገዲ እንተኸድካ ኢኻ። ደቂ ሰባት እቲ ሞት ዘይተርፍ ሞት ምዃንና ፈሊጥና ከኣ ንመተካእታና እናፍረና ኢና ንኸይድ። ወደሓንኩም። ዝኽሪ ንስዋኣትና፣ ዓወት ንሓፋሽ። የቐንየልና። ኣብዚ መንጎ ጉጅለና፣ ጉጅለ ማይጨሎ፣ ስዉእ መዋቲ ስዒድ ኣንዋር ኣለውና። ሰሚር ኣንዋር ኣብዚኣ ክትመጸኒ ሸግር። መጀመርያ ነዚ ንኡስ ሓወይ ረቢ ንጀና ይበሎ ጥራሕ ክብል። ረብስ እንታይ እሞ ክብል፣ ወላ ሓንቲ። ኣብታ ጀነቱ ከምቲ ዓለም ሙሉእ ድሓዘነሉ ኣብ ውሽጢ ኣብ ዓዲ ደሎን ወላ ኣብ ደገ ደሎን ዝሓዘነሉ ሲ ረቢ ኸኣ ከምኡ ብየማናይ ኢዱ ክቕበሎ ረቢ ዱዓና ንገብር። ብምቕጻል ኣብ ግዜ ሕማሙ ይኹን ኣብ ግዜ ሞቱ ኣባላት ማይጨሎ ወላ ኩላትኩም ስነ ጥበበኛታት ዘጸናንዓኩምና ኣብ ገዛ እንዳተመላለስኩም ኣብ ውሽጢ ሃገርን ውሽጢ ዓለም፣ ኣብ ዓለም ዘለኹም ኩላትኩም ክብረት ሃበልና ንብል። Thank you። ኮፍ በል። ተስፋሚካኤል ግላዝጊ ወዲ ሸቃ ናብ መድረኽ መጸና። ነዚ መድረኽ ዘዳለኹም ይንእድ፣ ዝተዋህበኒ ዕድል ድማ የመስግን። ብዛዕባ ስዒድ ክዛረብ ተኾይነ ኩሉ ክዛረብዎ ጸኒሖም እዮም። ስዒድ ስነ ጥበባዊ ጥራይ ኣይኮነን። ስዒድ ናይ ብሓቂ ብዲስፕሊን ዝተሃንጸ ሰብ እዩ። ሰብ ዘኽብር ሰብ እዩ። ኣብ ስራሕ ውፉይ እዩ። ስለዚ ከም ስዒድ ዝኣመሰለ ሰብ ክትረክብ ሳሕቲ ዝረአ ተርእዮ እዩ። እዚ ሰብ እዚ ብዕድመ ንወልዶ ንውላድና እዩ ነይሩ፣ ግን ልዕሌና ኮይኑ የመሓድረና፣ ይኣልየና፣ ኣብ ኩሉ ነገር ይሓልየልና። ብልቡ ናይ ቀልዓለም ዘይኮነስ ብልቡ ክሰርሕ፣ ከምዚ ደበሳይ ክብሎ ዝጸንሐ ብልቡ ዝሰርሕ ሰብ እዩ ነይሩ። ስለዚ ስዒድ ብሰማይ ይቀበሎ። ውላድ ኣይወለደን በሃል ይኸውን፣ ግን ብዙሕ ፍርያት፣ ብዙሕ ሃናጺ ዝኾነ ስራሕ ነዚ ሃገር ዘማዕብልን ንወለዶታት ዝተርፍ ስራሕ ስለ ዝሰርሐ ዘለኣለም ነባሪ እዩ ማለት እዩ። ስለዚ የቐንየለይ፣ ዓወት ንሓፋሽ። Thank you። ብጣዕሚ ብዛዕባ ስዒድ ገሊጽካ ኣይውዳእን እዩ። ስዒድ ናይ ብሓቂ ይኸይድና ዓቢ ሰብ እዩ ነይሩ። ብጣዕሚ ዓቢ ሰብ። ሰብ ዘኽብር ሰብ ተኾይኑ ብጣዕሚ ክቡር እዩ ማለት እዩ። ነዚ ማጨሎ ድማ ብሓቂ የካይደናን ይኣልየናን ነይሩ። ብሓቂ ከምዚ ሕማም ከም ዘለዎ ከይፈለጥና ምሳና ክዘልል ክዕንድር ነይሩ እዩ። ካባና ንላዕሊ፣ ካብቲ ጥዑይ ዝበሃል ሰብ ንላዕሊ ይዕንድር ነይሩ፣ ምሳና ይዘልል ነይሩ። ስጋዕ ትማሊ ሃንደበት እዩ ኮይንና። ኣነ ኣብዛ ናይ ባድመ መገሻ ብስራሕ ምኽንያት ተንቀሳቒሰ ስለ ዝነበርኩ ኣይነበርኩን። ደሓር ኣብ ሲነማ ኣዝመራ ረኺበዮሲ ሰንቢደ። እንታይ እዋንኩም ደኣ መጺኹም? መጺኹም ዲኹም ኣለኹም? ኣነስ ብገለ ምኽንያት ስራሕሲ ተሪፈ። እሞ ማጨሎ ንስኻ ዘይብሉ ደኣ እሞ እንታይ ክትከውን እያ ኢልዎ። ስሒቑ ገለ መለ፣ ነነ ደሓን እዩ፣ ሕጂስ ክመጽኦም መጹ ኣለዉ ገለ መለ ኢሉኒ። ኣነ ከም ዝሓመመስ ኣይፈለጥኩን። ከምታ ቀደሙ ፍሽኽትኡ ሓሚሙ እዩ ነይሩ ሽዑ እምበኣር። ግን ዝሓመመ ኮይኑ ከማን ኣይመስልን ነይሩ። ሕጂ ሞይቱ ምስ ሰማዕና ግን ብጣዕሚ ሰንቢድና። ዓብዪ ሓዘን እዩ፣ ዓብዪ ጉድለት እዩ ጎዲሉና ዘሎ። ግን ብዝኾነ ዓብዪ ፍርያት ኣፍርዩ ከይዱ። ዓብዪ ፍርያት ኣፍርዩልና ብጣዕሚ ኩሉ ሰብ ሓዚኑ እዩ። ስለዚ ናይ ስዒድ፣ ብዝኾነ ኣብዚ ወዲኤ ኣለኹ። ዓወት ንሓፋሽ፣ ዝኽሪ ንሰማእታትና። የቐንየልና። ፋይፍ። ሃብቶም በየነ መጺጽ ኣብ መድረኽ ክትመጻና። ኣነ እኳ ዝተሰራዕኹ ናይ መሰለኒ፣ ምኽንያቱ ብዛዕባ ዝኽሪ ስዒድ ኩሉ ጠጥዕሙ ነፍሲ ወከፍ ሰብ ዝያዳ እውን ካብቶም ንኣሽቱ ክሰምዖም ደለኹ ኣነ። ኩሉ ሰብ ጥዑም ይደሊ፣ ካብ ሰብ ንላዕሊ ከኣ ፈጣሪ ከኣ ጥዑም ይደሊ። ጅግና ኣብ ኲናት እዩ ዝፍጠር እዮም ዝብሉ። ጅግና ኣብ ስነ ጥበብ ከኣ ኣብ ውሽጢ ስነ ጥበብ ዝፍጠር ሓደ ስዒድ ዝተወልዐ ኮኾብ ነይሩ። ደበሳይ ወልዱ ጥራይ ኣይኮነን ሓርይዎ። እታ ኣሃዱኡ እውን ብኹሉ መዐቀኒኡ ንስዒድ ካብ መዛንኡ ንላዕሊ ብደረጃ ሓላፍነት እዩ ዘስርሖ። ስዒድ ኣብ ማእከል ኮይኑ ኣባጓይላ ኮነካ፣ ወሰን ወሰንካ እንዳኸደ ከኣ ሓላው ወሰን ኮነካ። ብኹሉ ነገር ዝምረጽ ፍሉይ ሰብ እዩ ነይሩ። ሕብረተሰብና 1000 ክሞቱ መተካእታኦም ኣይሰኣንን እዩ፣ መሕደር 1000 ጥራይ ኣይሙት ኢሉ እዩ ዝጽሊ። ጸሎት በይኑ እዩ፣ ስራሕ ኣምላኽ ከኣ በይኑ እዩ። ስዒድ ካብ ኩሉ ጠጥዕሙ ካብቲ ዝበለጸ መንገዲ ተሓርዩ ከይዱ ኣሎ። ኣምላኽ ይቀበሎ። ዝክረ ሰማእታት፣ ዓወት ንሓፋሽ። ኩሎም ከም ስዒድ ዝኣመሰሉ ጀጋኑና ከኣ ብኽብሪ ይዘከሩ። ንመጀመርያ ግዜ ስዒድ ዘይብሉ ጉንበት ከነሕልፍ ስለ ዝኾንና ጽንዓት ይሃበና። Thank you። መጺጽ። ሕራይ መጺጽ፣ የቐንየልና። ከምቲ ዝበልካዮ ስዒድ ኣቦ ስነ ጥበብ፣ ዳርጋ ካብዞም ንኣሽቱ ትጉህ፣ ፈቃር። ኣነ ዝዝክሮ ናይ ስዒድሲ፣ እዚ ኩሉ መገሻታት እንዳኸድና ከለና፣ ካብ ኣውቶቡስ ክንወርድ ንኹላህና ደቂ ኣንስትዮ ኣብዚ ዘለና ማይጨሎ ኢድና ሒዙ ከውርደና ከሎ እየ ዝዝክሮ። ማዕረ ክንደይ የኽብረና፣ ማዕረ ክንደይ ንስራሕና ይውፈ ነይሩ፣ ማዕረ ክንደይ ውፉይ ምንባሩ እዩ ዝገልጸልና። ስለዚ ካብዚኤን ኣዴታትና ስነ ጥበባውያን ዓበይቲ እውን ከተስኤ፣ መጀመርያ በላይነሽ ጎይትኦም። ንስዒድ ብምሉኡ ሰብ፣ መሳርሕቱ ጥራሕ ዘይኮናስ፣ ብምሉኡ ህዝቢ ኤርትራሲ ብጽቡቕ እዩ ጸዊዕዎ፣ ብጽቡቕ እዩ ገሊጽዎ። ኩላህና ኣብዚ ዘለና ከኣ ንስዒድ፣ እንታይነት ናይ ስዒድሲ ዝስሕቶ ሰብ የለን። ሊዶ ቀዲምክኒ ሕጂ፣ ሕጂ ቀዲማትኒ ሊድያ። ኣብ ኣውቶቡስ ክንወርድ ከለናስ ኣብ ውሽጠይ ጸኒሓ በቃ። ምስ ኣምጻእታስ ገሪማትኒ ምሻ ክገርመና ኣይክእልን። ኩላህና ኢኻ ማዝገር ልክዕ ብወግዒ ዝዓበየ፣ ብስነ ስርዓት ዝዓበየ ምዃኑስ ኣብኡ የርእየካ በቃ። ኩላ ሰብ ዘሊላ ትኸይድ፣ እሱ ግን ጠጠው ይብል ኣብታ ኣውቶቡስ መጺስ ብኢድና ተቐቢሉስ የውርደና ነበር። ኣውሪዱ ናህና ወዲኡ ናብ ጉዳይ ይኣቱ ነይሩ ማለት እዩ። ሕጂ ስዒድሲ ምቁር እዩ በቃ፣ ምቁር ዘይጽገብ፣ ዘይጽገብ፣ ዘይጽገብ ነገር እዩ በቃ። ሕጂ ስዒድ ኣብ ናቕፋስ ናይ ሰማእታት፣ ናይ ጀጋኑ፣ ናይ ቅድሚ ሕጂ፣ ናይ ቀደም፣ ናይ ግዜ ገድሊ ዝነበረስ፣ ከምዚ ከነዘንቱ ብዛዕባኦምሲ የምጻና ነይሩ ናብ መድረኽ። እዋይ ተዓዊትሎም ይብለኒ ነይሩ። እዚ መጺኡ ምስ ወዳእኹ ከምዚ ዓይነት ታሪኽ ገዲፎም ዝኸዱስ ለካ ንሱስ እንድዒ ንውሽጢ ዶ ይኾን ነገሮ ነይሩ ኸውን ስዒድሲ ብጣዕሚ እዩ መቂሩ በቃ። ሕጂ ኣነ ንስዒድ ኣብ 2010 ኣብ ሳዋ ምርኢት ነይርና፣ ኣብኣ እየ ጽቡቕ ገይረ ኣስተማቒረ ዝፈልጦ። ሳዋ ምስ ከድና፣ 2010፣ 13 መዓልቲ ገይርና ናይ ሓንቲ እዚ በዓል ፎርሳ ገለ ተደርፋሉ ማለት እዩ። 13 መዓልቲ ገይርና ምርኢት ኣርኢና ምስ ወዳእናስ ተበገስ ተባሂሉ ስድርኡስ ብነፋሪት ጌርካ ምጻእ ኢሎሞ። ኣገዳሲ ጉዳይ ግዲ ነይርዎ ኮይኑ ብነፋሪት ጌርካ ግድን ክትመጽእ ኣለካ ተባሂሉስ፣ ኣታ ጉድ መጺእኒ፣ ኣነ ጉድ መጺእኒ፣ ብነፋሪት ገጽካ ኣስመራ ምጻእ ተባሂለስ ገዲፈኩም ክኸይድ ይብለን። ዋ፣ ደሞ ጽባሕ ኢና ክንመጽእ፣ ደሞ ጽባሕ ኢና ክንመጽእ፣ እንታይ ኾንካ ከምኡ ትኸውን ኣለኻ? ጽባሕ ንመጽእ ስለ ዝኾንና ንራኸብ። እሞ ኣነ ደኣ ምሳኹም ከምዛ ዝቐነዃ ተጠርኒፈ ምሓሽ ንሆ እንዳበልኩ እምበር ንምንታይ ከይድሉ ንብዓት ቁጽርጽር ኢሉ። ሕጂ ክሳብ ክንዲ ምንታይ ፈቃር ምዃኑሲ ካብ ሽዑ እየ ኣነ ዝፈልጦ ንስዒድ። ሕጂ ስዒድ ፈቃር እዩ፣ ለዋህ እዩ፣ ትዕግስተኛ እዩ፣ ዓቃል እዩ። ክንደይ ዋዕዋዕ፣ ክንደይ ረበሻ፣ ክንደይ ዕግርግር ጼሩ ዝኸይድ፣ ዓበይቲ ዝፈሊ፣ ንኣሽቱ ብዕድሚኦም፣ ንዓበይቲ ብዕድሜና እንዳሳሰየ። ኣብዚ ናይ ማይ ነፍሕስ ቀጻሊ ክሪኣ ነዛ ናይ ማይ ነፍሕሲ በቃ ከብደይ ክሳይ ትገብር። ከሳሲ እምበር ክበልዕ ኣይረኣኽዎን። ኩላህና እንዳበላዕና እንዳሰተናስ የሳሲ ነይሩ እሱ። እንታይ ከምፀልኩም ይብል ነይሩ። ክንስዕስዕ ክንዘልል ከለናስ ኣብ መንጎ ሳዕስዒት ወፂኡስ ይኸይድ ንደገ። ሓላፍነት ይኸብዶ ነይሩ። ሕጂ ስዒድሲ እንድዒ ኣይፅገብን እዩ በጃኹም ኢለኩም ፈፂምካ ኣይስዕድ። ስለዚ ቴንክ ዩ። ክብሪ ንሰማእታትና። ኣሜን። ሓወይ ካብ ኣብ ሰማይ ይቀበሎ ኣምላኽ። ኣሜን። ካብዚኣ ቀጺለ ዝጽውዓ፣ ንግስቲ መንገሻ ኣብዚኣ ምጽኒ። ሕጽር ዝበለ እዋን እየ ፈሊጠዮ። ኣብ ሓጺር እዋን ፍልጠተይ ግን ካብቶም ክዝከሩ ዝፍተዉ ውፉይ ቆልዓ፣ ከም ዓበይቲ ዘኽብር፣ ምስ ናእሽቱ ንእሽተይ፣ ምስ ዓቢ ዓቢ ኮይኑ ዝኸይድ ሰብ ብምዃኑ፣ ኩሉ እቲ ናቱ ገሊጽኩሞ ስለ ዘለኹም ክደግሞ ዋላ ሓንቲ ኣገዳሲ ኣይኮነን። ስዒድ ግን ካብቶም ክፍተዉ ዝኽእሉ ሰባት ምዃኑ እየ ፈሊጠ ኣብ ሓጺር እዋን። ብቴሌፎን ምስ ተነገርኩ መስዋእቲ ናይ ስዒድ ልክዕ ከምታ ወደይ ዝዓረፈላ መዓልቲ ከምታ ናቱ እያ ኣማውትኡ። ብጣዕሚ እየ ሰንቢደ፣ ኣብ ካንሸሎ እየ ኡይ ኢለ ኩሉ ሰብ እዩ ተኣኪቡ። ሕጂ እዚ ቆልዓ እዚ ፈቃር ምንባሩ ንገልጽ ኣለና፣ ፍቕሩ ንቐጽሎ እየ ዝብል። እዛ ናይ ማጨሎ ትበሃል ፊልም ግን ፍቕሪ እያ ፈጢራትልና። ልዕሊ እቲ ዝሰራሕናዮ ዑደትና እዩ ዝበዝሐ ነይሩ። ኣብ ዑደትና ኸኣ እንታይ ዓይነት ኣባላት ኢና ኸኣ ርኢና። ፊልም ማጨሎሲ ልዕሊ እቲ ዝሰራሕናዮስ መኽሰባስ እቲ ፍቕሪ እዩ። እዚ ኩሉ ዑደት ናይ ዓሰብ ይኹን ናይ ናቕፋ ይኹን ናይ ገለ ዝኸድናዮ ከሲብናላ ኢና። ሕራይ እምበኣር፣ ከምቲ ዝተባህለ ቅንያት ናጽነት ግዝያት ስለ ዝኾነ፣ በዚ ኣጋጣሚ ርሑስ በዓል ናጽነት ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን፣ ብፍላይ ድማ ንሰማእታትና ዝኽርን ክብረትን ንዕኦም ይሃበልና። ዘለኣለማዊ ዝኽሪ ንስውኣትና። ሕጂ ቀጺለ ዝጽውዓ፣ ሻሹ ተኽለ። ኣብዚኣ ምጽኒ ሻሹ። ሻሹ፣ ብፍልይ ዝበለ ስዒድ፣ ሒዙኪ ክነጥር ርእየዮ ነይረ ኣብታ ናይ ማይጨሎ ዝነበረት እንተ ኣሽሙና። ከመይ ይስምዓኪ? ብመጀመርያ ከመይ ኣምሲኹም? ብመጀመርያ ከመይ ኣምሲኹም? ብርግጽ ኣነ ንስዒድ ኣብ ኤርትራ ሓደ ካብቶም ድሙቕ ኮኾብ፣ ምናልባት ብትግረ ጃህራ ይበሃል፣ ኮኾብ ወጋሕታ እዩ ስዒድ፣ ፈለግ ፍቕሪ እዩ ስዒድ። ከምዚ ክብሎ ዝጸንሑ ኩላቶም መኽበሪ ዓበይቲ እዩ ስዒድ። ስምዒታትካን ገጽካን ርእዩ ዝኣሊ እዩ ስዒድ። ስዒድ ፍሉይ እዩ። ምስ ማንም ሰብ ከተወዳድሮ ኣይትኽእልን ኢኻ። ንኹሉ ሰብ ከከም ስምዒታቱን ኣካይድኡን ዕድሚኡን ምዕባዩን ምንኣሱን እዩ ዝኣሊ። ኣብ ንኣሽቱ ብፍላይ ድማ ንኹሉ እቲ ዝፍጠር ሙድ እናኣለየ ብዘይረአ መገድታት እዩ ጽቡቕ ቴክኒክ ዝጥቀም። ጽቡቕ ገይረ እየ ዝርድኦ ንስዒድ ኣከያይድኡ። ስዒድ ሓደ ካብቶም ብኢደይ ሒዙ፣ ምስኡ ዝነጥር ምናልባት ተሰኒዱ ኣሎ። ፍሉይ እዩ። ስዒድ ኮኾብ ጽባሕ እዩ። ስዒድ ፈለግ ፍቕሪ እዩ። ፈሺሉ ይፈልጥን። እዚኣ ሓያል ከትሪ ኣጋጢማቶ ኣይበድሃን። ንስዒድ ዝበድሆ ነገር ኣይነበረን። ኣብ ኣሃዱ እኹን ኣብ ማጨሎ። ማጨሎ ፍቕሪ እያ። ፍቕሪ ዓዲላትና እያ። ፍቕሪ መስሪታ እያ። ፈልሲ ፍቕሪ እያ። ስዒደይ ዘለኣለማዊ ዝኽሪ ብፍሉይ ኣብ ውሽጢ ልብና ኣሎ። ክንሰብሮ ዘይንኽእል እዩ። ስለዚ ዘለኣለማዊ ዝኽሪ ንስውኣት፣ ዓወት ንሓፋሽ። ሚኬ ናባኻ እየ ከብላ። ስዒድ ውላድ ማይጨሎ እዩ። ማይጨሎ ንኹላትና ኣኻኺባትና፣ ፍቕሪ ሂባትና፣ ክብረት ሂባትና፣ ኣብ ውሽጥን ደገን ዘፍለጠትና ማይጨሎ እያ። ስለዚ በዚ ኣጋጣሚ ማይጨሎና ትንበረልና እናበልኩ፣ ሚኪ ሓወይ ናባኻ ከመይ ናይ ስዒድ ትገልጸለይ ንእሽተይ እስከ ሃበኒ። ኩሎም ገሊጾሞ እንድዮም፣ ኣብዚ ዝያዳ ነቶም ካልኦት ዕድላት ከይንኸልክሎም እምበር፣ ትማሊ ትማሊ ሲ ንሕናስ ኣብዚ ወሃብቲ ኣገልግሎት ካብ ምእታው ዳርጋ ምስቲ ዘጋጠመ ኣይኣተኹን ቀኒ ኣነ ብውልቀይ። እንዳ ሻሂ ኣይኣተኹ ዋላ እንዳ ባር ኣይኣተኹ፣ ኮፍ ኢልና ኢና ቀኒና ገዛና። ካብ ልምምድ ትኽ ኢልና ንገዛና ንኸይድ ቀኒና። ትማሊ ግን ኣብዘን ዝሓለፋ መዓልትታት ግን ካብ ልምምድ ውፅእ ኢልናስ ሰብ ተኣኪቡ ኮርሶ ርኢ ስለ ዝነበረ ናብ ሓንቲ እንዳ ሻሂ ኣትየ ኮርሶ ክርኢ። ዓበይቲ ሰባት፣ ኣዝዮም ዓበይቲ ሰባት፣ ሰለስተ ሰባት መፂኦም፣ ኣብታ በይነይ እየ ኮፍ ኢለ ነይረ። መፂኦም ኣይትፈልጠናን ኢኻ፣ ብቴሌቪዥን ኢና ንፈልጠካ፣ ኣብ ፊልም ኢና ንፈልጠካ፣ ግን መሳርሕትኻን ብፃይካን ክፍለየካ ከሎ ቀሊል ስለ ዘይኮነ ዝወደይ ፅንዓት ኣብካ ኢሎም። ድሕሪኡ ኣነ ኣይከኣልኩን። መሊሶም ከዓ ክልተ ሰባት ከዓ መፂኦም። ኣስካላ ኣስካላ ላዕሊ እያ እታ ገዛ። ስለ ዘይከኣልኩ ጃኬተይ ኣልዒለ ነተን ስክሪፕት ኣንጠልጢለየን ክወፅእ ከለኹ ከዓ ኣብ ኣስካላ ኣስካላ ታሕቲ ከዓ መሊሱ ዓቢ ሰብኣይ ጠጠው ኣቢልኒ ማለት እዩ። ኣይትፈልጠንን ኢኻ፣ ፅንዓት ሃብካ ክብለካ ስለ ዝደለኹ እየ እሞ ናይዚ ቆልዓሲ ጉሂና ኢና። ንሕና እኮ ከምዚ ድጓሃና ንስኻትኩም ከመይ ይስምዓኩም ኣሎ? ስለዚ ፅንዓት ሃብኩም ኢሎምና ማለት እዩ። ናይ ስዒድሲ ተዛሪብካ ኣይውዳእን እዩ። እቲ ናቱ ፀፅቡቕ ኩላትኩም ስለ ደገፅኩሞ፣ ግን እቲ ዘጋጥመና ዘሎ ሓዘን፣ እቲ ዘጋጥመና ዘሎ ናይ ሰብ ከም ዝበለቶ ሓፍትና ካብ ደገ ከይተረፉ ደው ኢሎምስ ብዛዕባና ኣይኮኑን ዝሓቱ። ኣንታ እንታይ ደኣ ሕማቕ ረኺብኩም ወደይ፣ ኣንታ ከምዚ እባ ሰሚዕና፣ ከምዚ ርኢና ኢሎም የፃናንዑና ኣለዉ። ስለዚ ቀሊል ነገር ኣይኮነን ኣጋጢሙና ዘሎ፣ ግን እግዚኣብሔር ፅንዓት ሃበና። ንሓውና ከዓ ከምዚ ኩሎም ዝበልዎ ኣብ የማናይ ኢዱ ይቀበሎ እግዚኣብሔር ኣምላኽ። ሕራይ ቀፂልና ንዓኹም ከዓ ዕድል ንምሃብ፣ ናብ መድረኽ ዝዕድሞ ሕጂ ሓዉ። ስዒድ ከመይ ምዃኑ ጽቡቅ ገይረ ፈልጦ እንደ፣ ግን ካብቲ ኣነ ድፈትዎ ንላዕሊ ከምዚ ኩሉ ሰብ ከምኡ ከምዚ እንደ ከምዚ ይፈትዎ እዩ ሲ ኣይነማስ ብዝያዳ ሕጂ እዚ ምስ ኣጋጠመ ማለት እዩ። ወላ ኣብ ገዛና ወላ ኣብ ደገ ስዒድ ምስ ኩሉ ሰብ ከምኡ እንዲ ዝያዳ ስዒድ ግን ሕጂ ፈሊጠዮ ማለት እዩ። ሕጂ እንደይ ንኹላትኩም ከመስግነኩም፣ ወላ ኣብዚ ወላ ከምዚ ክትብልዎ ጸናሕኩም እንዳደወሉ፣ ሕጂ ከምዚ ክትብሎ ጸናሕካ ሲ ትማሊ ጀሚረ ስራሕ ታክሲ ማለት እዩ። ኣብቲ ከባቢና ዝውዕሉ ኣለዉ ንኣሽቱ ቆልዑት ማስቲካ ገለ ገለ ዝሸጡ። ሕጂ ምስ ረኣዩንስ ወላ ንዓይ እንደይ ክብል ኣይከኣልኩን። እንደይ ኩሎም ተኣኪቦም መጺኦም ሲ እንታይ ደኣ ሕማቕ ተረኺቡ? ንኣሽቱ ቆልዑት እዮም ኣብቲ ማስቲካ ገለ ዘርጊሖም ዝሸጡ። ሕማቕ ተረኺቡ ማራ ሰንቢድና ገለ ምስ በሉስ እንደይ ክሳብ ክንድኡ ወላ ታሕቲ ከይተረፈ ከጸናንዓካ መንገዲ ረኺቡ ሕማቕ ረኺብኩም ከምዚ ገለ ክብለካስ ክሳብ ክንድኡ ምንባሩ ስዒድሲ። Thank you። ከም ኩላትኩም ትዝክርዎ እየ ትዝክሮ። ሓንቲ መለለይት ግን ነይራትኒ ናይ ስዒደይ። ወዲ ዕቑቢት ኢሉ ጸዊዕኒ ይፈልጥ ይመጽእ። ዕቑቢተይ ሓቢቢ። ሕጂ ከምዚ ብዛዕባ ማጨሎ ኩሎም ገሊጾሞ እንድዮም። ሓንቲ ነይራ ክልቴና ንሰርሓ ፊልምሲ በዚ ማይ ኣንበሳ ነይሩ። ኣታ ስዒድ ሓወይ ኢለስ ትረቶ እንድየ ዝፈትወካ። ውለድ እሞ ኣነ ከኣስ ከምዚ ንሕና ንገብሮስ ቅርሺ ከፊለስ ብልክነት ክሕዞ ኢለ። ወላሂ ላዕዚም ዝገብራ ኢለ። Thank you፣ ዳዊት ሓወይ። ሕጂ ካብ ማይ ጨሎ ወጻኢ ጋሻ ኣለና ኣብዚኣ፣ ካብ ኣሜሪካ ዝመጸ። ኣባል ማይ ጨሎ ደይኮነ ግን ንማይ ጨሎ ደጋፊኣ ናታ ጽቡቕ ነገር ዝደሊ፣ ኣኽሊሉ ሳህለ ኣብዚኣ ትመጸኒ። ከመይ ኣምሲኹም? ከመይ ውዒልኩም? መጀመርያ ንኹላኩም ኣባላት ማይ ጨሎን ስድራ ቤቱን ብመስዋእቲ ወይ ሞት ሓውና ስዒድ ኣንዋር ዝተሰማዓኩም ሓዘን፣ ዝተሰማዓና ሓዘን እንዳገለጽኩ፣ መንግስተ ሰማያት ተዋርሶ፣ ንስድራ ቤት ድማ ጽንዓት ሃቦም። ማይ ጫሎ ናይ ብሓቂ እዛ ሙቪ ኣብ ደገ ኣብ ዲያስፖራ ካብቶም ኣብ ሚድያ ብዝያዳ ዝነጥፉ ዝከታተሎም ስለ ዝኾንኩ፣ ኣብ ውሽጢ ልቢ ነፍሲ ወከፍ ኤርትራዊ ኣብ ስደት ዝነብር ፍሉይ ጠባሕታ እዩ ዘለዋ። ብዙሕ ክዛረብ ኣይደልን እየ፣ ብፍላይ ብዛዕባ ሓውና ስዒድ። እታ ሓንቲ ክብላ ዝደሊ ግን፣ መጫሎ ኣብ ስደት እንዳመጻኹ እየ እታ ናይ መወዳእታ ናይ ስዒድ ርእየ። እቲ ህዝቢ ዝገለጾ ሓዘኑ መዳርግቲ ኣልቦ እዩ። ኩላህኩም ጽንዓት ይሃብኩም፣ ስድራ ቤቱ ብፍላይ። ዘለኣለማዊ ክብርን ዝኽርን ንሰማእታትና። ዓወት ንሓፋሽ። Thank you። ሕራይ፣ ከምቲ ስነ ጥበባውያን ሃገርና ከምቲ ዝፍቶ ኣብ ሰብ፣ ከምቲ ዝኽበሩ ኣብ ሰብ፣ ከምቲ ድተበኽዮም፣ ከምቲ ድተሓዘነሎም ድምለሱ ተትኾኑ፣ ሓደ ስዒድ ካብኣቶም ምተመልሰ። ስለዚ ሓዘን ብሓዘን ኣይትትክኦን ኢኻ። እግዚኣብሔር ፍቓዱ እዩ። ንሕና ብሓዘን ደይኮና ክንድብሶስ፣ ብፍቕሪ፣ ብሓልዮት፣ ብምውሓጥ ኢና ንድብሶ። ስዒድሲ ኣብ ንናቕፋ እንዳኸድና ኣብ ቁርሲ ንዕድል ኔርና። ደሓር ከኣ ሓደ ሓደ ነገራት ሓቲቶሞ፣ ካባይ እዩ ሓቢኡ ክህብ ፈቲኑ። ኣነ ሓሪቐ፣ ሓንቲ ገደፍኩሉን። ንምንታይ ከምዚ ትገብር ገለ ኢለ ብጣዕሚ ክስታይ። ደሓር እንታይ እዩ ሰሚር ስዒድ፣ ኣነ እኮ ኣቦኻ እየ ስዒድ እየ። ስለዚ ስቕ በል ኢሉስ ኣብዛ ግንባረይ ስዒሙኒ። ስዒሙ እታ ነገር ሂብዎም ኣብቲ ክስታይ። ሕጂ እዚ ብፍሉይ ትዝክር እንታይ እዩ ግን፣ ስዒድ ብስነ ጥበብ ተላልይዎ ነዚ ዓለም። ካብ ስዒድ ዝነፍዑ መዓት ተዋሳእቲ ኣለዉ፣ ሓያላት፣ ኩሉ ነገር። ግን ምሂሩና ከይዱ ንብሎ ንሕና እታ ዲሲፕሊን እያ። ስለዚ ዲሲፕሊን እንድሕር ተማሂርካ፣ እዛ ዓንተወይ ሚካኤለ ዝበላስ ንሳ እያ ትረኣየኒ ነይራ። ክሳብ ሎማዓንቲ ንግሆ እዩ ሓንቲ ጓል ደው ኣቢላ እያ ጽንዓት ሃብኩም ኢላትና። ሕጂ እንታይ ኢና ንሕና ንብል? ኩሉ ግዜ እታ ንሕና ከም ስነ ጥበባውያን ስዒድ ሓሊፉ፣ ንሕና ክንሓልፍ ኢና። ኩሉ ግዜ ግን እታ ክንገብራ ዝግብኣና እንታይ ምሂሩና ንበል እሞ ካብኡ ንምሃር ብዙሕ ነገር እዩ። ኤርትራ ሚድያ ኔትወርክ ተወኪለ ብምዕዳመይ ድማ የመስግን ማለት እዩ። እቲ ጸጽቡቕ ነገሩ ናይ ስዒድ ዝሰምዖ ዘለኹ ሕጂ እዩ፣ ብቐረባ ስለ ዘይፈልጦ ማለት እዩ። ከም ስነ ጥበባዊ ግን ናይ ኩላትና ስለ ዝነበረ ኩላትና ማዕረ ሓዚንናን ማዕረ ነቢዕናሉን ኢና እሞ ክምለስ ስለ ዝኽእል ሸሻም ከይሉ ንብዓት ነቢዕና እውን መለስናዮ ክንፈዶ ይከኣል ኣይከኣልን እዩ። ንዕኡ መንግስተ ሰማይ፣ ንኣባላት መጫሎ ከኣ በዚ ከይተረኸብኩም ኣብ ስራሕኩም ከምቲ ዝነበርኩሞ ክትሰርሑ ይምነ ማለት እዩ። ዘለኣለማዊ ዝኽሪ ሰማእታትና፣ ዓወት ንሓፋሽ። ብፍሉይ ዕድመይ ሙሉእ እናሳቐየኒ ዝነብር ነገር እንተነይሩ፣ ኣብ ዓሰብ፣ ኣብ ግንባር ቡሬ ምስ በጻሕና፣ ኣብኡ ኣብቲ ድፋዕ ብሳክስፎን ገይረ ዝክረ ሰማእታት ይሃርም ነይረ፣ ሳክስፎን። እንታይ ኢሉኒ? ቴድሮስ ማራ ኢኻ ዕድለኛ ማለት እኮ እዩ። እዞም ኣባላት ማጨሎ ኩላትና ተሜትናስ ሰማእታት ትገብረልና ኢኻ ይብለኒ ነይሩ። መን እዩ ከቕርብ ዘለኹ ንግዱ? ኣሜን። ኦኬ፣ ቴንክ ዩ። ካብቲ ሓዘን ቁሩብ ውፅእ ክንብል፣ ኣብ ታሽሙ ትዝክራ ዶ? ኣብ ገደም ደቂስና ከለናስ ንዓይ ዕንቅርቢት ነኺሳትኒ ነይራ። ትዝክርዋ ኢኹም። ሕጂ ኡይ ገለመለ ኢለ ኩሎም እዮም መፂኦም፣ በዓል ቴዲ ነይሮም፣ ስዒድ ነይሩ። ስዒድ ሓፍ ኣቢሉ ንዓይ ኣብ መኪና ወሲዱኒ። ሽዑ ተሓኪመ መፅየ ገለመለ። ኣነ ደይርስዓ፣ ኣነ ሓንኪሰ ገለ ንገዛ እንዳኣተኹ ከለኹስ ኮኳሕኪሑስ፣ "ተጠንቀቓ፣ ሰለፍ ትነክስ ዕንቅርቢት መፅያ ኣላ" ኢሉ ነዘን ኩለን ኣዋልድ ኮኳሕኪሑ ተስእወን። ከይደቀሳ እየን ሓዲረን፣ ሽዑ ኮፍ ኢለን እየን ሓዲረን። እዚኣ ትዝታ ኣላትኒ ናይ ስዒድ ጽቡቕ ነገር። ብዛዕባ ስዒድ ብዙሕ ተባሂሉ እንድዩ። ማለትሲ፣ መብዛሕትኡ ስዉእ ወይ ምዉት ሕማቕ ሽም የብሉን። ዋላ እቲ ርጉም ብሩኽ ዝበሃል ናይ ስዒድ ግን ናይ ብሓቂ እዩ ከምኡ። ናይ ብሓቂ እዩ ስዒድ ብሩኽ። ጥዑም እዩ፣ መሐንቀቒ፣ ፈቃር፣ ብዙሕ ነገር እዩ ዘለዎ። ብጣዕሚ ኸኣ ዓቢ ነገር ኢና ከሲርና። ናይ ስዒድ መስዋእቲ ከም ቀሊል ክርእዮ ኣይክእልን እየ ኣነ፣ ግን ምስ እግዚኣብሔር ክትበኣስ ስለ ዘይትኽእል፣ ክንቅበሎን ባዕልና ክንጸንዕን ግዴታ ይኸውን ማለት እዩ። ዊንቲ፣ ካብተን ስዒድ ድጽውዓኪ፣ ማይ ላቭ፣ ዓይነይ ድብለኪ ዝነበረ ስዒድ፣ ኣብ ኣውቶቡስ ኩሉ ግዜ እዚአን ዝበሃለለን ነበርና ቃላት ውክላኺ እሞ እስከ ንስዒድ ንእሽተይ ግለጽልና። ስዒድ ንዓይ መሐንቀቒ እየ ነይሩ። ኩላትኩም ኣባላት ማጨሎት ትፈልጡ ኢኹም። ምስ ስዒድ ከኣ ነዊሕ ዓመታት ኢና ኣብ ስነ ጥበባዊ ስርሓት ተራኺብና። ብፍላይ ከኣ እዚኣ ከም ሓንቲ ስድራ ጌራ ን4 ዓመት፣ ከም ሓንቲ ፋሚሊ ጌራ ዘጽናሓትና ፊልም ማጨሎ ከኣ ኩላትና ኣባላት ማጨሎስ ኣሕዋት ኢና ኮይና። ስዒድ ከኣ ንዓይ ኣብዘን 4 ዓመት ልክዕ ከም ንእሽተይ ሓፍቱ ደይኮነስ ከም ቆልዓ የሕንቅቐኒ ነይሩ። ኣነ እቲ ብምሉኡ ክዝክሮ እንዶይ ክበዝሓኒ እዩ፣ ነየናይ ገዲፈ ነየናይ ክዝክር። ግን በቃ ስዒድ ኣይኮነን ሞቱ ምሕማሙ ከማን ኣይተቐበልክዎን ኣነ። ኣብ ገዛ ከይዱ ደቂሱ ክርእዮ ከለኹስ ንሱ ደቂሱ ከሎስ ካልእ ስዒድ ድመጽእ ኮይኑ እዩ ንዓይ ድስምዓኒ። ዋላ ደቂሱ እንዳረኣኽዎስ ኣነ ኣይኣመንኩን። ግን በቃ እግዚኣብሔር ድፈተዎ እዩ ድወስድ፣ ዝሓረዮ እዩ ድወስድ። እግዚኣብሔር ኣምላኽ ንዘለኣለም ኣብ የማኑ የንብሮ፣ መንግስተ ሰማይ የዋርሶ። ንብምሉእ ኤርትራዊ ኸኣ ኣብ ጎደና ኣብ ዝረኸቡና፣ ኣብ ስራሕ ድዩ ኣብ ኩሉ ቴሌፎን ደዊሎም ድዮም ጽንዓት ሃብኩም ይብሉና። ሓውኹም እዮም ከማን ድብሉና፣ መሳርሕትኹም ኣይብሉናን እዮም። ብምሉእ ኤርትራዊ ኣብ መላእ ዓለም ዘሎ ማለት እዩ። በዚ ኣጋጣሚ ንብምሉእ ህዝቢ ኤርትራ ኣብ ደገን ኣብ ውሽጡን ዘሎ፣ ንብምሉእ ኣፍቃሪ ስነ ጥበብ፣ ብዓቢኡ ከኣ ንስድራ ቤቱ ጽንዓት ይሃበና። ንስዒድ ከኣ መንግስተ ሰማይ የዋርሶ። ዓወት ንሓፋሽ፣ ዘለኣለማዊ ዝኽሪ ንስውኣትና። ሕራይ ከመይ ኣምሲኹም? ኣብዚ ናይ ስዉእ ሓውና ስነ ጥበበኛ ስዒድ ኣንዋር ናይ ዝኽሪ መደብ ኢና ነካይድ ዘለና። ኩላትና ኣባላት ተኸታታሊት ፊልም ማጨሎ፣ ከምኡ እውን ዕዱማት ኣጋይሽ ኣብዚ ምሳና ሓቢሮም ብዛዕባ ስዒድ እቲ ዘይፈልጥዎ ዝነበሩ ባህርያት በዞም ኣብዚ ሕጂ ክግለጽ ዝጸንሐ ስነ ጥበበኛታት ምስ ተገለጸሎም ሓደ ሕቡእ ሓቂ ፈሊጦም ክዛረቡ ከኣ ተገዲዶም። ኣብ ኢንተርነት ሃሰው ኢልካ ወይ ኣብ ትርእየሉ እቲ መዓልታዊ ዝወጽእ ዝነበረ ሓንቲ ካብተን ንዓይ ዝተሰምዓኒ እንታይ እያ ነይራ? ተኸታታሊት ፊልም ማጨሎ ኣዝያ ሰሓቢት ፊልም እያ ነይራ። ሰንበት ክትመጽእ ከላ ብዓቢ ሃንቀውታ ንጽበያ ነይርና። እዛ ሰሓቢት ፊልም ተኸታታሊት ፊልም ማጨሎ ድሕሪ ሕጂ ግን ክሳብቲ ትውድኣሉ ብንብዓት እናሰነና ኢና ክንከታተላ ክብሉ እዮም ጽሒፎም ነይሮም። ሕጂ ኸኣ እንታይ ዝስምዓካ? ናይ ስዒድ ሓውና ኣዝዩ ኩሉ ሰብ ተሰሚዕዎ እዩ። ኣብ ገለ ኣዴታት ወይ ኣፍቀርቲ ናይ ስነ ጥበብ ነዛ ተኸታታሊት ፊልም ማጨሎ ኣብ ዝዕዘብሉ ንስዒድ በቲ ዝገብሮ ወይ በቲ ተላቢስዎ ዝዋስኣሉ ዝነበረ ጠባይ ከምዚ ዘሕርቕ ባህርያት ምስ ምዃኑ ኣይቅበልዎን እዮም ነይሮም። ቅርብ ኢልካ ግን ብዛዕባ ስዒድ በቲ ኣብ ሓቀኛ ባህርያት ናይ ህይወቱ እቲ ዝገብሮ ኣብቲ ኣብ ልምዓታዊን ኣብ ታሪኻውን ቦታታት ዘወር ኣብ ዝበልናሉ ኣብ ዝተንቀሳቐስናሉ ብዛዕባኡ እቲ እሱ ዝገብሮ ክትሕብሮም እንከለኻ ከምዚ ሕጂ ክግለጽ ጸኒሑ ማለት እዩ። ናይ ብሓቂ ደራሲ ደኣ ተጋግዩ እንድዩ ኣብዚ ሞቲ ናቱስ ኣይሃቡን ማለት እዩ ክብሉ ኢኻ ትሰምዕ። ስለዚስ ናይ ስዒድ ከምዚ ኣብዚ ኣቦታትና መንእሰያት ኣሕዋትና ክገልጽዎ ዝጸንሑ እቲ ባህርያቱ ከይድገመና ኩላትና ከኣኒ ክበሃል ጸኒሑ እዩ። ፍቕሪ ምሂርና ኣሎ። ንሓደ ሰብ ቅጽል ስሙ ትህቦ ኢኻ በቲ ዝገብሮ ባህርያት እሞ፣ ስለዚ ንስዒድ ከኣ ሓደ ከም ቅጽል ስሙ ኣብዚ ሂብናዮ ዘለና ፍቕሪ እያ። መጀመርታ ናይ ስዒድ ኣይውዳእን እዩ፣ ኩላትኩም ገሊጽኩም ኢኹም። ትሕቴኹም ብልዕሌኹም ክገልጾ ኣይክእልን ስዒድ። ምስ ስዒድ መጀመርታ ሌላና ኣብ ማጨሎ እዩ ነይሩ። ኣብ ማጨሎ እየ ዝፈልጦ። ብፍላይ ነዘን ንኣሽቱ ኩለን ኣለዋ በዚ ንሓንቀቕ ኢና፣ ከምዚ ዊንታ ዝበለቶ ማለት እዩ። ኩሉ ነገር ብኾፍካ የምፀልካ። ክትጠሚ ኣይደልየካ፣ ክትሓዝን ኣይደልየካ፣ ኩሉ ነገር ማለት እዩ ስዒድ። ንስዒድ ክገልፆ ኮይና ኣነ ክወስዶ እዩ፣ ግን ፍቕሪ ኣምላኽ ፍቕሪ እንድዩ። ንሱ ኸኣ ናይ ኣምላኽ ፍቕሪ ኸኣ እዩ። ብፍሉይ ዝዝክሮ ንስዒድ፣ ኣብ ማጨሎ ምስ ተላለና ማለት እዩ። ብድሕሪኡ ሓንቲ ቪድዮ ክሊፕ ዳይረክት ዝገብራ ነይራ፣ ናይ ደገ ደራፊ ማለት እዩ። ደዊሉለይ። ሕጂ ሄሎ ዮርኪ፣ ደሓን ዶ፣ ከመይ ኣምሲኺ? ምሸት እዩ ደዊሉለይ፣ ሰዓት 8 ገለ ክኸውን። ኣተሲኤኪ ድየ ገለ ኢሉኒ። ኖ ኖ፣ ኣየተሳእካንን፣ ገና እንዲ ደሎ ገለ ኢልና ንእሽተይ ኣዕሊልና። ሓንቲ ቪድዮ ክሊፕ ትስራሕ ኣላ፣ ኣነ ዳይረክት ዝገብራ እሞ ብሓንሳብ ክንሰርሓ። ከመይ ማለት እዩ ገለ ኢለዮ ኣጋጣሚ ማለት እዩ፣ ብቴሌፎን ስለ ነበርና። መርዓት ኮይንኪ ስለ ዘይትፈልጥስ፣ ኣነ ከዓ መርዓዊ ኮይነ ስለ ዘይፈልጥሲ፣ መርዓውን መርዓትን ኮይና ኢና ክንሰርሓ ኢሉኒ። ኣጋጣሚ ምስ ሕማሙ ኣይቀጸልናን ማለት እዩ። ሕክምና ምስ ኣተወ እታ ቪድዮ ክሊፕ ኣቋሪጽናያ፣ ክትሰርሓ ኣይከኣልናን። ኣነ ብሕክምና መጀመርታ መዓልቲ ምስ ከድኩ ከምኡ ተጸበኹ። ትወጽእ ኢኻ ምሽ ክንሰርሓ ኢና ገለ ኢሉ። እዎ ተዳለዉ ጥራይ ገለ ኢሉ። ግን ኣይ ኩሉ ናይ ኣምላኽ ፍቓድ እዩ። ኣይከኣልኩን፣ ኣነ ኩላትኩም ኣብዚ ዘለኹም ኣይከኣልኩም፣ ንርእየኩም ኣለኹ። ግን በቃ ናይ ኣምላኽ ስለ ዝኾነ፣ እንድዒ ወላ እግረይ ጠጠው ምባል ኣብዩኒ። ሰይደይ ብጣዕሚ ኢና ንፈትወካ በቃ። ሓደ ግዜስ ሓደ ሰብ እንታይ ኢሉ ክዕልል ሰሚዐ፣ ሰብ ክውለድ ከሎ ክመውት ከም ዝኾነ ስለ ዝፍለጥ፣ ምሟቱ ስለ ዘይተርፎ ክውለድ ከሎስ ክመዋት እናኾነ እናፈለጥካዮ ኢኻ ትነብር ኢሉ። ኩሉ ሰብ ከኣ ኣብ ህይወቱ ብዕላማ ነብር። ዝኾነ ዕላማታት ገብር ኣብ ህይወቱ። ቀዳማይ፣ ካልኣይ፣ ሳልሳይ ደረጃ እናበለ ክፈልዮም ይኽእል እቶም ዕላማታቱ፣ ግን ብዘይ ዕላማ ዝነብር ሰብ የለን። ተገሊጹ ናይ ስዒድ ኩሉ ባህርያቱ ኩሉ ሰብ ፈልጦ እዩ፣ ጽቡቕ ገይሩ። ምስኡ ዝበዝሐ ዝሰርሑ ሰባት ኣለዉ፣ ኢና ማለት ነው። ካልኦት ኣለዉ። ኣነ ክብላ ዝደሊ ነገር ተልያ ግን ሓደ ሰብ ብስነ ጥበብ ማዕረ ክንድዚ ክብረት ረኺቡ ኣብ ዝለዓለ ደረጃ ናይ ክብረት ሰጊሩ ጉዕዞኡ ናይ ስነ ጥበብ ዛዚሙ ብመስዋእቲ ክፍለ ከሎ ንዘለኣለም ኣብ ልቢ ሰብ ክነብር ምዃኑ፣ ስጋ ተገዲፉ ብመንፈስ ቀጻሊ ህይወቱ ኣብ መንጎና ኮይኑ ክቕጽል ምዃኑ ብመንገዲ ናይ መስዋእቲ ናይ ስዒድ ኣንዋር ተረዲኡ። So ኣነ ሓደ ካብቶም ዓበይቲ ዕላማታተይ ዓቢ ስራሕ ሰሪሐ፣ ዓቢ ታሪኽ ገይረ፣ ከም ናይ ስዒድ ክብሪ ዘለዎ መስዋእቲ ክስዋእ ደሊ ከም ዘለኹ ኣነ ኣብ ውሽጠይ መብጽዓይን ተረዲኡኒ ማለት እዩ። ልክዕ ከምታ ንሱ ኣብ ልቢ ኩሉ ኤርትራዊ፣ ልቢ ኩሉ ስነ ጥበብ ዘፍቅር፣ ኣብ ልቢ ብምሉኡ ተዓዛባይ ናይ ፊልም ማጨሎ ዓቢ ክብረት ዝረኸበን ብልዑል ናፍቖት ዝተፈለየና፣ ኣነ እውን ከምኡ ክኸውን ከም ዘለዎ ኣብ ህይወተይ ተረዲኡኒ። በዚ ኣጋጣሚ እዚ ሓዘንና እንዓርፈሉ ዘለና ኩነታት ኢና ንርከብ። ከምቲ ኩልና ንብሎ ዝጸናሕና ንፋቐር ከም ዘለና ምሂርና፣ ብሓባር ክንነብር ንቃለስ ከም ዘለና ኣረዲእና ከይዱ፣ ኩሉ ግን ሰብ ዕላማ ክንከውን ከም ዘለና። እዛ ወረ ክንሄደና ጓል ኣሎ ኣዲኡ። ንኽልቲኤን ሸምሲኤን ሽመን ንኽልተ ከዘዋውረክን እየ ንጽባሕ ገይርና ከማይ ተቋጺርና ገለ እሞ ብኢኻ ትወስደና ገለ ምስ በልኩዋስ ናብኣ ኪደ ድወስደክን ኢልና። ኣጋጣሚ እዚኣ ኮፍ ኢልና ኣይስክሪም ገለ ገዚእልና ሽዑ ብለኒ፣ ስዒድ ሓሚመ ኢሉ ይፈልጥኒ። ምእንታን ሓንቲ ስራሕ ከይትጎድሎ፣ ዝኾነ ነገር ከይተብሎ፣ ባና ኢና ንቋየቖ ገዛ። ማዕረ ከኒና እዩ። ርእሱ ስለ ብዙሕ ድሓም ነበረ፣ ብዙሕ ካብ ወርሒ ሓደ ከኒና ሒዙ እዩ ዝዛወር ነይሩ። ከኒና ንምንጥሎ ከምኡ ኢና ነርና። ምእንቲ ሓንቲ ስራሕ ከይትሓልፎ፣ ምእንቲ በቃ ኩሉ ነገር ክገብር፣ ኩሉ ህይወቱ ከፊሉ እዩ በቃ ስዒድ። ምእንታ ንስርሑ፣ ንኩሉ ነገር፣ ንሰብ ክሕግዝ፣ ንሰብ ክሓሊ። ንመጀመርታ ግዜ ግን ኣብዛ ቦታ እዚኣ ኣነ ሓሚመ ኢሉኒ። ብጣዕሚ ሕማቕ ኣለኹ። ዓይነይ ሕውዝውዝ ይብለኒ ኣሎ። ርእሰይ ሕማቕ ኣለኹ። ንመጀመርታ ግዜ ኣነ ኣጋጣሚ እዚ ቦታ እዚ ምስ መጻኹ በቃ እሱ ተራእዩኒ። ናይ ስዒድ መጀመርታ። ማይክ፣ ናይ ስዒድ ገሊጽካ ኣይውዳእን እዩ። ውዒልና ምሓደርናሉ፣ ሰሙናት ምገበርና። ተዋሃበና ገደብ ግን ሰዓታት ስለ ዝኣኸለ፣ ደብሽ መዛዘሚ ክገብረልና እሞ ዝኽረ ሰማእታት ጌርና ክንዓጽዋ ኢና። ሕራይ፣ ከምዚ ብኹልና ክግለጽ ዝጸንሐ ዓቢ ሃጓፍ፣ ዓቢ ክሳራ እዩ ኣጋጢሙና። ከሲርካ ግን፣ ከሲርካ ብዝኸሰርካዮ ኣይትኸይድን ኢኻ። በየን ኢኻ ትትክኦ ንክሳራኻ? ከመይ ጌርካ ኢኻ ትስጉም፣ ትቕጽል እዩ እቲ ዝዓበየ ሓሳብን መደብን። ሰብ ኣብ ህይወት ክንደይ ዓመት ጸኒሑ ኣይኮነን እቲ ሕቶ፣ ኣብተን ዝጸንሓለን ዓመታት እንታይ ገይሩ እዩ። ዕላማ ዘለዎ ሰብ፣ ወኒ ዘለዎ ሰብ፣ ኣብ ውሽጢ እተን ሓጸርቲ ዓመታት ዘለኣለም ዝዝከር ነገራት ክገብር ይኽእል እዩ። ስለዚ ሰብ ዕላማ ክንከውን፣ ሕብረተሰብና ካባና ብዙሕ እዩ ዝጽበ። ንሕና ሓንቲ ፊልም፣ ክልተ ፊልም ተራእዩና ኣብ ሕብረተሰብ ክንቀርብ እንከለና ዝያዳ ሓላፍነት ክስምዓና፣ ዝያዳ ክነፍሪ ከም ዘለና ኢና ጾር ንስከም። ማዕረቲ ሕብረተሰብ ዘፍቅረና፣ ማዕረቲ ሕብረተሰብ ክብሩ ዝህበና፣ ንሕብረተሰብና ኣኽቢርና፣ ሞያና ኣኽቢርና፣ ንዝያዳ ዕቤትን ዝላን ስነ ጥበብ ሃገርና ክንዕጠቕ እዩ ዘለና። ናይ ብሓቂ ከኣ ነፍሲ ወከፍና ምስ ውሽጥና ቃል እንኣትወሉ ኣጋጣሚ እዩ ክኸውን ዘለዎ። ሓደ ነቲ ሓደ ደጋፊኡ፣ ሓደ ነቲ ሓደ መላኢኡ፣ ሓደ ነቲ ሓደ መጸበቒኡ ኮይንና ነዚ ድሮ ኣብ ሕብረተሰብና እናተፈትወ ዝኸይድ ዘሎ ፍርያት ዝያዳ ክነፍቱ፣ ዝያዳ ካባና ዝድለ ስራሕ ክንሰርሕ ከም ዘለና ኩላትና ይርድኣና እዩ። ነቲ እንርድኦ ናብ ግብሪ ከዓ ነተርጉሞ በዚ ኣጋጣሚ ከዘኻኽር ይፈቱ። ዘለኣለማዊ ዝኽሪ ንኹሎም እቶም ኣቐዲሞም ዝሓለፉ ስነ ጥበበኛታትና፣ ንኹሎም እቶም መሰረት ዘንጸፉልና ዓበይቲ ተዋሳእትና፣ ጸሓፍትና፣ ዘየምትና፣ ከምኡውን ነቶም ህያው ክንከውን ከም ህዝብን ሃገርን ዝሓለፉ ሰማእታትና ዘለኣለማዊ ዝኽርን ክብርን ይኹነልና። የቐንየልና። ዓወት ንሓፋሽ።